ክሕሎ፣ ብደቃ ትሕሎ፣ ቀሲንኪ ትዓርፍሉ ሰናይ ዘመንኪ ይመጽእ ኣሎ። ብቓላት ዘይግለጽ ክቡር ዋጋኺ እየ፣ ሓለምቲ ይብውኺ፣ ንሕና ግን ቅድሚት ወነንትኺ እየ። ይብል ኣሎ። ዮሃና፣ ዮሃና ንመላእ ህዝቢ ኤርትራን ሓይልታት ምክልኻሉን። ብምኽንያት እዚ ዓብዪ በዓል ጽምብል ናጽነት መበል 35 ዓመት እንሆ። ንሓቆ የብልናን ንበቀላ። ዕምቆት ፍቕርኺ ዘይግመት ዘይልካዕ፣ ብሌን ዓይንና ኢኺ ዳግም ዘይትትካእ። ድልዋት እንቕሎ። ክቡራት ተኸታተልና፣ እዚ ትሪእዎ ዘለኹም እምበኣርከስ ሕጂ ንዓኹም ኢና ነቕርበልኩም ዘለና። ሕጂ እምበኣርከስ ኣብዚ መጺና ዘለና ጽምብል ናይ 35 ዓመት ከነኽብር ኢልና ኢና መጺና ዘለና። ራእይዎ፣ ህዝቢ ካብ ዝተፈላለየ ዝምቢ ኣሎ። ስለዚ ንዓኹም ንምቕራብ ተዳሊና ኣለና። ስለዚ ሰናይ ምክትታል እናበልኩ ሰናብተኩም ኣለኹ ማለት እዩ። ወረዛ ዓደይ ሓልውለይ፣ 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 ነዛ ዓደይ ሓልውለይ፣ ክሳብ ዝሃንጻ መጸ በዓለይ ኣንበጣ ባርኖስ ክቡርለይ። ኮምበለ፣ ኮምበለ፣ ብዓይነይ ኣይትምጹ በለ፣ ዋሕለለት፣ ዋሕለለት፣ ኣብ ኩሉ ድሕሪ ኤረይ በለት። ስለ ዓደይ እናለ ሓንሓነ ገበለ፣ ባዕሉ ዓደይ እናለት ባንዴራ ኣንበለት። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ብምኽንያት ናጽነት መበል 35 ዓመት ዝተዳለወ ፍሉይ ስምዒታት ህዝቢ ብመልክዕ ቃለ መሕተት ናባኻትኩም ነብሎ። ብኽብሪ ምክትታልኩም ንዕድም። ከመይ፣ ከመይ ዝሓተይ፣ ደሓን ዲኹም? ከመይ ኣሎ በዓላት? ጽቡቕ። ከመይ ይኸይድ ኣሎ? ደሓን ኣሎ ዶ? ብጣዕሚ ጽቡቕ፣ ጽቡቕ። ናይ ብሓቂ ተሓጒስና፣ ተሓጒስና። እዚ በዓል እዚ ናይ ብሓቂ ከቢድ በዓል እዩ እሞ ብጣዕሚ ተሓጒስና፣ ተሓጒስና። ሓጎስና ወሰን የብሉን። ብጣዕሚ። ስለዚ እዚ ህዝቢ እዚ ክትሪኦ ከለኽን ከምዚ ኢሉ ተሓጒሱ፣ ከምዚ ኢሉ ተኣኻኺቡ ክትሪኦ ከለኽንስ እንታይ ደስታ ይስምዓክን? እዚ ብጣዕሚ። ናይ ብሓቂ፣ ናይ ብሓቂ ሓጎስና ወሰን የብሉን። እዛ ዓመት እዚኣ ክትመጽእ ከላስ ኣሕዋትና ቀይሕን ጸሊምን ደወፈናሎም፣ ሰብኡትና ደወፈናሎም። ብጣዕሚ፣ ብጣዕሚ ሓጎስና ወሰን የብሉን። ኣነ ብሕልፊ ናይ ብሓቂ እየ ድሕጎስ። ናይ ብሓቂ፣ ናይ ብሓቂ። ኣባላትና፣ ሰራዊትና ደው በሉልና፣ ዕድመን ጥዕናን ሃቦም። መንግስትና ኸዓ ጉልበቱ ጉልበት ሓፂን ትኹን፣ ዕድሚኡ የንውሓዮ ኣምላኽ። ብጣዕሚ ጽቡቕ፣ ብጣዕሚ፣ ብጣዕሚ ጽቡቕ። ሕራይ እምበኣርከስ ሕጂ፣ እዚ ትሪኦ ዘለኽን ጽቡቕ እንዲ ዝሓልፍ ዘሎ፣ ንመን ዮሃና ክትብሎ ትደልያ ወይ ከዓ መልእኽቲ ኣለክን ክተሓላልፎ ትኽእላ? ዮሃና እኳዕ ሓጎሰና፣ ነቲ ብሩኽ፣ ነቲ ህልው ሓላፊና፣ ህዝቢ ኤርትራ ብኹሉ፣ ነቲ ተባዕ ተጋዳላይ ሰውስን ዘሎ ወፊሩ ሰላም እቶ፣ ሰላም ኮይንና ኢኻ፣ ዓወት ንሓፋሽ። ብጣዕሚ፣ ብጣዕሚ ጽቡቕ። የቐንየልና በላ ብሩኽ መዓልቲ ይግበረልና። ሓልውለይ፣ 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 ነዛ ዓደይ ሓልውለይ፣ ክሳብ ዝሃንጻ መጸ በዓለይ ኣንበጣ ባርኖስ ክቡርለይ። ኮምበለ፣ ኮምበለ፣ ብዓይነይ ኣይትምጹ በለ፣ ዋሕለለት፣ ዋሕለለት፣ ኣብ ኩሉ ድሕሪ ኤረይ በለት። ስለ ዓደይ እናለ ሓንሓነ። ዮሃና፣ ዮሃና፣ ንመላእ ህዝቢ ኤርትራን ሓይልታት ምክልኻሉን። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ከመይ ዝሓፍተይ፣ ከመይ ኣለኺ? ደሓን ዲኺ? ብጣዕሚ ጽቡቕ፣ ናይ ብሓቂ ተሓጒስና። መን ክብል እስከ ሽም ጓለትና? ናዝሬት የማነ። እወ፣ ካበይ ኢኺ? ደንበ ሰምበል፣ ምምሕዳር ጎዳይፍ። ብጣዕሚ ጽቡቕ። ከመይ ኣሎ እዚ በዓል ክትርኢ ከለኺ? እዚ ሃዋህው እዚ ከመይ ኣሎ? ብጣዕሚ። ነዚ ሒዝና እንታይ ንኸውን? ብጣዕሚ። ከመይ መግለጺ ትህብና? ሕጂ ትሪኦ ዘለኻ፣ ኩሉ ሰብ ትሪኦ ኣለኻ፣ ዋው ገይሩ ኣሎ። እዚ መንእሰያት ኣሎ፣ ዓበይቲ ኣለዋ፣ ኩሉ ሽማግለታት ኣሎ። ከመይ ኣሎ? ሪኦ። ጸላእትና ኸዓ ሕርር ይበሉ። ካልእ እንታይ ኣሎ መልእኽቲ ተሓላልፍሉ? ዕድመ ንመንግስትና። ብጣዕሚ ጽቡቕ። የቐንየልና በሊ። እዛ ዓደይ ሓልውለይ፣ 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 ነዛ ዓደይ ሓልውለይ፣ ክሳብ ዝሃንጻ መጽእ በዓለይ ኣንበጣ ባርኖስ፣ ኣሃ፣ ክቡርለይ። ኮምበለ፣ ኮምበለ፣ ዓይነይ ኣይትምጹ በለ፣ ወሕለለት፣ ወሕለለት። ዮሃና፣ ዮሃና፣ ንመላእ ህዝቢ ኤርትራን ሓይልታት ምክልኻልን። ባር ዓደይ እናለት ባንዴራ ኣንበለት። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ብርሃነ ዮሃንስ እበሃል፣ ኣካያዲ ስራሕ ምምሕዳር ማይ ዓይኒ። ብጣዕሚ ጽቡቕ። ከመይ ኣሎ እዚ በዓላት? ከመይ ኣሎ እዚ ሃዋህው እዚ? ከመይ ይርዳእካ ኣሎ? እሞ ክንምልሰሉ። ንሕና ብፍላይ ጎዳይፍ ብግንባር ደቀምሓረ ዝኣተወ ግንባር ስለ ዝኾነ ኣዚና ኢና ነኽብሮ፣ ኣዚና ኢና ሕጉሳት። ብጣዕሚ ጽቡቕ፣ ብጣዕሚ ጽቡቕ። እንታይ ኣሎ መልእኽቲ ተሓላልፎ ትደሊ? ካብዚ ንላዕሊ እሞ እንታይ ይሓልፍ? ካብዚ ንላዕሊ ናጽነት የለን። ብጣዕሚ ናጽነት። መሊእና፣ ኣንጋራ ገቲርና ንኸዶ እዋን። ብጣዕሚ ጽቡቕ። የቐንየልና። ነዛ ዓደይ ሓልውለይ፣ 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 ነዛ ዓደይ ሓልውለይ፣ ክሳብ ዝሃንጻ መጽእ በዓለይ ኣንበጣ ባርኖስ፣ ኣሃ፣ ክቡርለይ። ኮምበለ፣ ኮምበለ፣ ዓይነይ ኣይትምጹ በለ፣ ወሕለለት፣ ወሕለለት፣ ኣብ ኩሉ ድሕሪ ኤረይ በለት። ስለ ዓደይ እናለ ሓንሓነ ገበለ፣ ባር ዓደይ እናለት ባንዴራ ኣንበለት። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ሰላም፣ ሰላም፣ ሓፍተይ፣ ከመይ ኣለኺ? ደሓን ዲኺ? እግዚኣብሔር ይመስገን። መን ክብል፣ መን ክብል? ኣልማዝ ከበደ። ከመይ ኣሎ እዚ በዓላት? ከመይ ኣሎ እዚ ሃዋህው እዚ? ብጣዕሚ ጽቡቕ። ከመይ ይስማዓኪ ኣሎ? ሓጎስ። ሓጎስ ይስማዓኪ ኣሎ፣ ብጣዕሚ ጽቡቕ። ስለዚ ሓጎስ ከኣ ከመይ መግለጺ እሞ፣ ናይ ሓጎስ መግለጺ እንታይ እዩ? ሙሉእ ሓጎስ ዝህበካ፣ ሰላምን ቅሳነትን ዘለዎ ሓጎስ ደስ ይብለካ ብጣዕሚ። ሓፍተይ መን ትበሃሊ? ኣሚራ መሓመድ እበሃል፣ ካብ ደንበ ሰምበል ብምምሕዳር ከባቢ ኤክስፖ። ብጣዕሚ ጽቡቕ። ከመይ ኣሎ እዚ ሃዋህው እዚ? ከመይ ይስማዓኪ ኣሎ እዚ ናይ ናጽነት? ብጣዕሚ ደስ ዝብለካ። ሙሉእ ሓጎስ፣ ዓመተ ሰላም፣ ዓመተ ቅሳነት ክገብረና ከዓ ንምነ። ብጣዕሚ ጽቡቕ። እንታይ ኣሎ? እንታይ ኣሎ መልእኽቲ ተሓላልፎ ደልያ ሕጂ? ንኹሉ ህዝቢ ኤርትራ፣ ሓይልታት ምክልኻል፣ ኣብ ውሽጥን ኣብ ደገን ዘለዉ ህዝብና ዮሃና ንዓመታ ከምዚ። ንሙሉእ ህዝቢ ኤርትራ ኣብ ደገን ኣብ ወጻእን ዘሎ፣ ንሙሉእ ህዝቢ ኤርትራ፣ ንኣሕዋተይ ኣስቴር ከበደ፣ የማነ ከበደ ምስ ሙሉኣት ስድራ ቤት። ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። የቐንየልና፣ ብጣዕሚ ጽቡቕ። እዛ ዓደይ ሓልውለይ፣ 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 ነዛ ዓደይ ሓልውለይ፣ ክሳብ ዝሃንጻ መጽእ በዓለይ ኣንበጣ ባርኖስ፣ ኣሃ፣ ክቡርለይ። ኮምበለ፣ ኮምበለ፣ ዓይነይ ኣይትምጹ በለ፣ ወሕለለት፣ ወሕለለት፣ ኣብ ኩሉ ድሕሪ ኤረይ በለት። ስለ ዓደይ እናለ ሓንሓነ ገበለ፣ ባር ዓደይ እናለት ባንዴራ ኣንበለት። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ስለዚ ንዓኻ ከመይ ይስምዓካ ኣሎ? እዚ ህዝቢ ክትርኢ ከለኻ፣ እዚ ሓጎስ ንዓኻስ ከመይ ትርድኦ ኣለኻ? እዚ ኩሩዕ ህዝቢ እዚ ክትርኢ ከለኻ ደኣ እሞ ሓይልታት ምክልኻሉ፣ መሪሕነቱ፣ ህዝቢ ኤርትራ ብምሉኡ ከምዚ ትሪኦ ዘለኻ እዩ። ሕጂ ኸኣ ንህዝቢ ኤርትራ ድርብ ዓወት እዩ። እዚ ሕጂ በዓል ናጽነትና፣ ሓደ እቲ ዘይፍትሓዊ እገዳ ነይሩ፣ እሱ ፈንጢስና ወጺና፣ ቀይሕ ባሕሪ ዶ ባሕሪ ዝብሉ ንዕኦም ረቲዕና፣ መንእሰይና ከኣ ረእዮ፣ ከምቲ ጸላእትና ዘውርይዎ ዘይኮኑ፣ ኣብ ደሙ ሰሪጹ ኤርትራውነት፣ ባዕልኻ ከኣ ትሪኦ ስለ ዘለኻ፣ ሓበን ናይ ሃገር፣ ሓበን ናይ ኤርትራ እዩ። ኤርትራና ኩሉ ሻዕ እንዳተኾላዕት ትከይድ እያ። ብጣዕሚ። ሕጂ ንመን ዋህና ክትብሎ ትደሊ ካብ ህዝቢ ኤርትራ? ንመን ኢኻ ደስ ዝብለካ ዋህና ክትብል? ኣነ ንሙሉእ ሓይልታት ምክልኻል ኤርትራ ብምሉኡ ካብ ጫፍ ናብ ጫፍ ዘሎ፣ ንክቡር ፕረሲደንት ሃገረ ኤርትራ፣ ንብምሉኡ ህዝቢ ኤርትራ፣ ንብምሉኡ ኣብ ደገ ዘሎ ተራባዓይ ግንባር ዝበሃል ህዝብና፣ ንኹሉ ሰላም ክትብለለይ ይደሊ በዚ ኣጋጣሚ እዚ። ብጣዕሚ፣ ብጣዕሚ። በል ዮሃና እንዳበልኩ ክፍለየካ። ኩሉ ሰሰናዩ። ሓልውለይ፣ እዛ ዓደይ፣ ሓልውለይ፣ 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 ነዛ ዓደይ፣ ሓልውለይ፣ ክሳብ ዝሃንጻ መጸ በዓለይ ኣንበጣ ባርኖስ፣ ኣሃ፣ ክቡርለይ። ኮምበለ፣ ኮምበለ፣ ብዓይነይ ኣይትምጹ በለ፣ ዋሕለለት፣ ዋሕለለት፣ ኣብ ኩሉ ድሕሪ ኤረይ በለት። ዙርያ ዓደይ እናለ ሓንሓነ ገበለ፣ ባሕሪ ዓደይ እናለት ባንዴራ ኣልዐለት። ዓደይ ዓደይ ጓል ቀይሕ ባሕሪ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ ዓደይ ጓል ቀይሕ ባሕሪ ወሊድኪ ኢኺ ሃገር ከም ነብሲ ኣፍቃሪ። ሰላማት ኣሕዋት፣ ከመይ ኣለኽን? ከመይ ውዒልክን? ጽቡቕ፣ ከመይ ኣለኹም? መን ክበል ሽም? ቤትኤል። ካበይ ኢኺ ቤትኤል? ጀርመን። ካብ ጀርመን። እንኳዕ ደሓን መጻኽን። እንኳዕ ደሓን ጸናሕኩም። ዮሃና 24 ጉንበት። ብጣዕሚ ጽቡቕ። ከመይ ትሪኦ ኣለኽን? ከመይ ኣሎ እዚ ሃዋሁ? ብጣዕሚ ጽቡቕ። ላዕሊ ደስ ዝብል። እንታይ ኣሎ መልእኽቲ ተሓላልፎ ደልያ? ዋ፣ ነዚ ካልእ ህዝብና ኣብ ደገ ደሎስ ዓመት ዓመት መጺና ኣብዚ ክነብዕሎ ደስ ዝብል፣ ምስዚ ህዝቢ ደሎ ቆልዓ ሰበይቲ ከርነቫል ብጣዕሚ ጽቡቕ። ብጣዕሚ ጽቡቕ። ኦኬ፣ ዮሃና ንመን ክትብልዎ ትደልያ እምበኣርከ? ንሙሉእ ኤርትራ ርሑስ በዓል ናጽነት። ካብ ደገ እንዲኽን መጺኽን፣ ስለዚ ነቲ ኣብቲ ደገ ዘሎ እንታይ መልእኽቲ ተተሓላልፎ ትደልያ? ምናልባት ተሓጒስክን ኣለኽን፣ ኣብኡ ዘሎ ምንታን ክሕጎሲ እንታይ መልእኽቲ ተተሓላልፋሉ? ምጹ፣ ሃገርኩም ምጹ፣ ረኣይዎ፣ ሓልፈኩም ኣሎ ኩሉ። ዮሃና ንምክልኻል ህዝቢ ኤርትራ። ብጣዕሚ ጽቡቕ። በላ ዮሃና እንዳበልኩ የሰናብተክን። ሰሰናዩ፣ ብሰላም የራኽበና። እዛ ዓደይ ሓልውለይ፣ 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 ነዛ ዓደይ ሓልውለይ፣ ክሳብ ዝሃንጻ መጸ በዓለይ ኣንበጣ ባርኖስ፣ ኣሃ፣ ክቡርለይ። ኮምበለ፣ ኮምበለ፣ ብዓይነይ ኣይትምጹ በለ፣ ዋሕለለት፣ ዋሕለለት፣ ኣብ ኩሉ ድሕሪ ኤረይ በለት። ዙርያ ዓደይ እናለ ሓንሓነ ገበለ፣ ባሕሪ ዓደይ እናለት ባንዴራ ኣልዐለት። ዓደይ ዓደይ ጓል ቀይሕ ባሕሪ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ ዓደይ ጓል ቀይሕ ባሕሪ ወሊድኪ ኢኺ ሃገር ከም ነብሲ ኣፍቃሪ። መን ኢኻ ሽምካ? ሽምካ እስኪ ንገረና። ኣነ ሃይደር ዓብደልቃድር ይበሃል። ኦኬ፣ ካበይ ኢኻ መጺኻ? ካብ ኤርትራ። ካብ ኤርትራ መጺኻ። እንታይ መምጺኻ ናብዚ እንታይ እዩ? እንታይ ከተተሓላልፍ ደሊ? እንታይ መምጺኻ ናብዚ? ክርኢ። እንታይ ክትርኢ? እዎ፣ እንታይ ክትብሎም? እንታይ ክትብሎም ትደሊ? ነዞም ተጋደልቲ ጀጋኑሲ እንታይ ኢኻ ክትብሎም ትደሊ? ጊፍቲ። ጊፍቲ፣ እዚኣ ዲኻ ክትቦም ጊፍት? እወ። እዛ ባንዴራ ክትቦም ጊፍት? እወ። ኦ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ምስ መን ኢኻ ዳ መጺኻ? ምስ ኣሕላም፣ ማሕሙድ፣ በኣለ። ኦ፣ ብጣዕሚ ጽቡቕ፣ ብጣዕሚ ንፉዕ ቆልዓ ኢኻ። ስለዚ እዛ ባንዴራ እዚኣ ክህበካ እየ፣ ሕራይ ዶ? ዓወት ንሓፋሽ። ሃይለ ዓብደልቃድር ክላስ። ሓልውለይ፣ ነዛ ዓደይ ሓልውለይ፣ ክሳብ ዝሃንጻ መጸ በዓለይ ኣንበጣ ባርኖስ፣ ኣሃ፣ ክቡርለይ። በለ። ዋሕለለት ዋሕለለት ኣብ ኩሉ ድሕሪ ኤረይ በለት። ዙርያ ዓደይ እናለ ሓንሓነ ገበለ፣ ባሕሪ ዓደይ እናለት ባንዴራ ኣልዓለት። ዓደይ ዓደይ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ ዓደይ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ። ዮሃንስ መሓሪ ተስፋይ። ኣክተር ታሽሙ ኢኻ፣ ካብቶም ሓያላት ሓያላት ሌጀንድ ኣክተራት ኔራ። ሕራይ፣ ሕጂ እንታይ ትሪኢ ኣለኻ? እዚ ሃዋሁ እዚ መንእሰያት ትሪኢ ኣለኻ፣ ዓበይቲ ንኣሽቱ፣ ሙሉእ ንኹሉ ሕጉስ ዕምባባ ንዕምባባ ኮይና ኣላ። ሕጂ እንታይ ኢኻ ከተተሓላልፍ ትደሊ? እንታይ ኣሎ መልእኽቲ ናይዚ ዮሃና ትብሎ? ዋእ፣ ንኹሎም ብጾትና ወጻኢ ዘለዉ፣ ኣብዚ ዘለዉ፣ ሜዳ ዘለዉ፣ ኣብ ሰራዊት ዘለዉ ኩሎም፣ ናይ ሰላም መዓልቲ ናይ በዓል ናጽነት ይግበረልና ንብል። እንታይ ይስምዓካ ኣሎ? ሕራይ፣ እዚ ትሪኢ ኣለኻ እዛ? እንታይ ቁሩብ ከ እንታይ ይስምዓካ? ሕጉስ፣ ሕጉስ፣ ዕልል ይብል ኣለኹ። በቃ ዕልል ትብል ኣለኻ። እወ፣ እወ፣ እወ። ኦኬ፣ ብጣዕሚ ጽቡቕ። እንታይ ኣሎ መልእኽቲ ተተሓላልፎ ትደሊ ሕጂ? ሕጂ እንታይ ኣሎ? ኩልኹም፣ ንሃገርና ከመይ ጌርና ክንከላኸላ፣ ኣገልግሎት ክንገብር፣ ከነልምዓ ንመሬትና። በቃ። በቃ፣ እዛ መልእኽትኻ። ብጣዕሚ ጽቡቕ። ዓቢ ረዚን መልእኽቲ ኢኻ ሂብካና። ስለዚ የቐንየልና። ዙርያ ዓደይ እናለ ሓንሓነ ገበለ። ሰላም፣ ሰላም ዝሓወይ፣ ከመይ ኣለኻ? ደሓን ዲኻ? እግዚኣብሔር ይመስገን፣ ብጣዕሚ ጽቡቕ። ብጣዕሚ ጽቡቕ፣ ጽቡቕ፣ ጽቡቕ። ብሽምካ እባ ኣፋልጠና መጀመርያ። ሽመይ ሰለሙን ሃይለ ይበሃል። እወ፣ ካበይ ኢኻ? ኣስመራ። ካብ ማእከል ኣስመራ። እሞ እዚ ትሪኦ ኣለኻ፣ እዚ ሃዋሁ እዚ ሰብ ረኣዮ ተመልከቶ። ከመይ ትገልጾ? ንዓኻ ስምዒታትካስ ከመይ እዩ? ሕጂ ናይ 35 በዓል ክኸብር ሰብ ትሪኦ ኣለኻ፣ ካበይ ናበይ መጺኡ ኣሎ? ከመይ ኢኻ ተኽብሮ? ከመይ ትገልጾ ሕጂ ሰዓት? እወ፣ ናይ ሎሚ ዓመት ብሓቂ ፍሉይ፣ ብጣዕሚ ጽቡቕ እንዲ ዝኸይድ ዘሎ። ቅድሚ ትማሊ ዝነበረ ናይ ካርኒቫል ፌስታታት ብጣዕሚ ጽቡቕን ብጣዕሚ ዝነኣድን እዩ ነይሩ። ካብ ካልእ ግዜ ፍልይ ዝበለ በዓል እዩ ዝካየድ ዘሎ። ብጣዕሚ ደስ ዝብል እዩ። ደስ ኢልካ ኣሎ ማለት እዩ? ብጣዕሚ፣ ብጣዕሚ። ብጣዕሚ ጽቡቕ። እሞ ተመሓላልፎ መልእኽቲ ኣለካ ዶ? እወ፣ ንመላእ ህዝቢ ኤርትራን ንሓይልታት ምክልኻል፣ ከምኡ እውን ናብ ውሽጥን ናብ ደገን ዝርከቡ ንኹሉ ህዝቢ ኤርትራ ሰላም እብል። ብጣዕሚ ሕጉስ እየ ዘለኹ። ብጣዕሚ ሕጉስ ኢኻ ዘለኻ። በል፣ ኦኬ፣ የቐንየልና በል። ሰሰናይ እናተመነኹ ክፍለየካ። የቐንየልና። ከመይ ትኸዱ ኣለኹም ሓቢቢ? ከመይ ኣሎ ኣውደ ዓመታት? ከመይ ይካየድ ኣሎ? ከመይ ይስምዓኩም ኣሎ ሎማዓንቲ? ከመይ ኣሎ? ከመይ ይስምዓኩም ኣሎ? ከመይ ይስምዓካ ኣሎ ኣውደ ዓመት? ኣብዚ ምጻኻሲ ከመይ ይስምዓካ ኣሎ? ምስ ሰብ ምስ ረኣኻ ነዚ ከመይ ይስምዓካ ኣሎ? በቃ ከም ሰብ ከምዚ ኢሉ ገለ ክትሪኦ ከለኻ ገለ ኩሉ ተሓጎስ ገለ ኩሉ ሰብ ዝሪኦ ዘሎ ገለ ብጣዕሚ ጽቡቕ በቃ እንታይ እሞ ኩላና ተሓጒስና ኢና። ብጣዕሚ። ኦኬ፣ ሽምካ መን ይበሃል? ሽምካ ትፈልጠና። ኤልያስ ካብ መን እዩ? ሮዛሮ። ሮዛሮ? እወ። ኦኬ፣ እሞ ሕጂ ትሪኦ ዘለኻ እዚ ሃዋሁ እዚ ደስ ዝብል ሃዋሁ እዩ ትሪኦ ዘለኻ። መዓት ሰብ መጺኡ ኣሎ፣ በዚ ሪጋ ትሪኦ ኣለኻ። ሕጂ ከመይ ይስምዓካ ኣሎ? ከም መንእሰይ መጠን እንታይ ይስምዓካ ኣሎ? ይስምዓኒ። ብጣዕሚ ጽቡቕ ይስምዓካ። ኦኬ። እንታይ ኣሎ መልእኽቲ ተሓላልፍ? ነዚ መንእሰይ እንታይ መልእኽቲ ተሓላልፍሉ? እዋይ፣ በቃ እንታይ እሞ ሰሰናዩ። ጸጽቡቕ በቃ፣ ጸጽቡቕ ኢና ንምነየሉ። ጽቡቕ። በቃ፣ ወል ሓራ ዮሃና እንዳበልኩ ይድፍለይኩም። ኦኬ፣ ሮምሸት። ከመይ ኣሕዋተይ፣ ከመይ ኣለኽን? ከመይ ኣሎ ኣውደ ዓመታት? ከመይ ኣሎ ኣውደ ዓመታት? ከመይ ተኽብሮ ኣለኽን? ምስ ቆልዓኽን ኢኽን መጺኽን ሎማዓንቲ? ከመይ ኣሎ? ከመይ ኣሎ ኣውደ ዓመታት? ደስ ኢልክን ኣሎ? ብጣዕሚ ደስ ኢልክን ኣሎ? ያ? እንታይ ኣሎ መልእኽቲ ተሓላልፍዮ? ርሑስ በዓል መላእ ህዝቢ ኤርትራ። ስለዚ ምስ መን ኢኺ መጺኺ ዘለኺ ሎማዓንቲ? ምስ መን ኢኺ መጺኺ ሎማዓንቲ? ምስ መሓዙተይ። ስለዚ እዚ ክትሪኦ ከለኺ እዚ ሃዋሁ እዚ ከመይ ይስምዓኪ? ንዓኺ ርኣይ እሞ እዚ ኩሉ ሰብ መጺኡ ዘሎ። ብጣዕሚ ሕጉስ፣ ብጣዕሚ ደስ ዝብል። ብጣዕሚ ደስ ዝብለኪ። ኦኬ፣ ዮሃና ትብለይ ሰብ ኣለኪ ዶ? ንመላእ ህዝቢ ኤርትራ፣ ንመላእ ሓይልታት ምክልኻል ማለት እዩ። ኣረ፣ የቐንየልና በል፣ ብኹም ዓዲ። ዓደይ እናለ ሓንሓነ ገበለ። ከመይ ውዒልካ? ደሓን ዲኻ? ከመይ ኣሎ ኣውደ ዓመታት? ከመይ ይስምዓካ? ምስ ቆልዑትካ ኢኻ መጺኻ ዘለኻ? መጀመርያ ፋልጠና፣ ሽምካ? ህንጻ ሳሙኤል እበሃል። ህንጻ ሳሙኤል። ከመይ ኣሎ ኣውደ ዓመታት? ዮሃና ክብለካ ደሊ ብመጀመርያ። ከመይ ኣሎ? እዚ ክትሪኦ ከለኻ ንዓኻስ ፍሉይ ስምዒት ይስምዓካ ዶ? ከመይ ኣሎ? ብሓፈሻዊ እኳ መግለጺ የብሉን። እዚ ሓጎስና ማለት ጻማ ረሃጽና ናይዚ ኩሉ ዓመታት ካብ ኣቦሓጎታትና ወለድና ሒዝካ ስጋብ ሕጂ ኣባና ኣብ ደቅና በጺሑ ዘሎ ጻማና እዩ። ጻማ ናይዚ ኩሉ ውጹዕ ህዝቢ ኢለ ገልጾ ዝኽእል። ብጣዕሚ ጽቡቕ። እሞ ዮሃና ትብሎ ሰብ ኣለካ ዶ? መጀመርያ ነቲ ዘይሕለል ሓይልታት ምክልኻል ኤርትራ፣ ቀጺለ ከዓኒ ንክቡር ፕረዚደንት ኢሳያስ ኣፈወርቂ ማለት እዩ። ካብ ብሓፈሻ ህዝቢ ኤርትራ ብዓብዩ። ብምሉኡ ብዓብዩ ማለት እዩ። ኣዎ፣ ብጣዕሚ ጽቡቕ። ኦኬ፣ ዮሃና ክብለካ ደለይ ምስ ቤተሰብካ መጺኻ ሰሰናዩ ተመነኹ። ያው እዛ ጓለይ፣ ብኸመይ ኣለኺ? ደሓን ዲኺ? እግዚኣብሔር። ከመይ ኣለዉ ደኣ ዓመታት? ሕጂ እስኺ ንእሽተይ ቆልዓ እንዲኺ፣ እንታይ ክትገብሪ ኢኺ መጺኺ? እስከ ተተሓላለፊ እንታይ ኣለኪ መልእኽቲ? ሕጂ ኢኺ መጺኺ፣ ስለዚ እንታይ ትብልዮ ኣለኪ? ኣነ ክብሎ ዝደሊ ናብዚ ዝመጻኽዎ ምኽንያት ጽምብል ክርኢ እየ። ክብሎ ዝደሊ ኸኣ ነቶም ንኤርትራ ናጽነት ዘምጹላ በጃ ህዝብና ኢሎም ንዕኦም ብቅሳነት ይንበሩ። ኦ፣ ንዓስ ብላዘር። ኦኬ። ሕጂ ደኣ ምስ መን ኢኺ መጺኺ? ምስ ስድራይ እየ መጺአ። ምስ ስድራኺ መጺኺ። እንታይ ኢኺ ከተተሓላልፊ ትደሊ? እንታይ መልእኽቲ ተተሓላልፊ ሕጂ? ዮሃና ትብልዮ ንመን እዩ? ዮሃና ክብሎም ዝደሊ ንኣቦይ ፋኑኤል፣ ንማማየ ይርጋኣለም፣ ንሓፍተይ ኣርያም፣ ንሓወይ ማትያስ፣ ንሓፍተይ ሳምራዊት፣ ንኹሎም ስድራ ቤተይ ኣብ ውሽጥን ኣብ ደገን ዘለዉ፣ ንሓይሊ ኤርትራ፣ ንዓኹም ከኣ። ብጣዕሚ ጽቡቕ። የቐንየልና በሊ፣ የቐንየልና። ብሩኽ ምሸት። ሕራይ ዶ ኢንጆይ ግበሪ፣ ሕራይ ዶ? ኪዲ ደሓን ዲኺ? መን ሽምኪ? ሽምኪ እስከ ፈልጥና። ሳቢና። ሳቢና፣ ምስ መን ኢኺ መጺኺ ሳቢና? ምስ ኣሕዋተይ። ምስ ኣሕዋት። እንታይ ክትገብሪ መጺኺ ናብዚ? ክዛወር። ክትዛወሪ መጺኺ። ሕራይ፣ እሞ እዚ ትርእዮ ዘሎ ሰብ ሕጎስ ኣሎ ሕጂ። መዓልቲ ፌስታ እዩ ክኸብር መጺኡ ኣሎ። ናይዚ 35 ዓመት ናጽነት ከኽብር መጺኡ ኣሎ ሰብ። ሕጂ እንታይ መልእኽቲ ከተተሓላልፍ ትደሊ? እንቋዕ ንኹላትና፣ እንቋዕ ኣብዚ ኣብቅዓና። ምኽንያቱ ኸኣ እቶም ኩሎም ጀጋኑ ሰማእታትና ኣብዚ ስለ ዘብጽሑና ከመስግኖም ዝደሊ ኸኣ መጀመርታ ፕረዚደንት ኢሳያስ ኣፈወርቂ፣ ብድሕሪኡ ኸኣ ንኩሉ ህዝቢ ኤርትራን ስድራ ቤተይ። ብጣዕሚ ጽቡቕ፣ ብጣዕሚ፣ ብጣዕሚ ጽቡቕ። መን ኢኻ ሽምካ? ካብኤል። ካብኤል፣ ካበይ መጺኻ? ካብ ኣርባዕተ ኣስመራ። ካብ ኣርባዕተ ኣስመራ። እዛ ኣብ ገጽካ ጌርካ ዘለኻ ምልክት እንታይ እያ ዘላ? ክትፍትወካ እንታይ እያ ሽማ እዚኣ? እዛ ጌርካ ዘለኻ ምልክት። እዛ ኣብዚኣ ጌርካ ዘለኻ ሃገር። ሃገር እያ። ኦ፣ እንታይ ኣሎ መልእኽቲ ተተሓላልፎ ትደሊ ደኣ እሞ ሕጂ? እንታይ መልእኽቲ ትደሊ ተሓላልፍ? እንታይ መልእኽቲ ተሓላልፍ? እንታይ ትደሊ? ዓወት ንሓፋሽ። በቃ ነፊዕኻ። Bravo, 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 bravo. Where do you come from, guys? Oh, from China. Oh, that's good. So how we celebrate, guys? When you look these people, a lot of people, is how we celebrate. How we like it? Very perfect, perfect. Very perfect? Yes, yeah? Yes, yes. So you guys are coming for the first time? Yes, yes. Just for the first time? All of this, first time. Oh, so a lot of people in here. So when you come into Eritrea, so you guys celebrate, you like it, right? How you feel? Yes, right. Yeah? You guys come to celebrate, yeah? Yes, our colleagues very happy. Oh, everybody's happy. Yes, very happy. Oh, yeah, yeah. So can you tell me, like, ዓወት ንሓፋሽ then, eh? Oh, that's good, that's good. Good to see you guys then, okay? Thank you, thank you. Yeah, enjoying it. መበል 35 ዓመት ደስ ኢሉና። ካብ ዝጥዕም ነገር የለን። ካበይ ኢኹም መጺኹም? ኣነ ካብ ጀርመን መጺና። ካብ ጀርመን መጺኹም። እሞ ሽምኩም ኣይትፈልጡና? ኣነ ስምኦን ሃይለ ይበሃል። ስምኦን ሃይለ ይበሃል። ሓወይ ካበይ ኢኻ? ሳይመን ሃይለ። ሳይመን ሃይለ። ክልቲኦም ኣሕዋት ኢኹም ማለት እዩ? ደቂ ገዛውቲ። ኦ፣ ደቂ ገዛውቲ ኢኹም ማለት እዩ። እሞ እዚ ሃዋህው እዚ ክትርእይዎ ከለኹም ሲ ከመይ ይስምዓኩም ኣሎ? ራእይዎ እዚ ሲ። ሎሚ ዓመት በቃ ብዙሕ ነገራት ለውጢ። ለውጢ ንርኢ ኣለና። ገለ እቲ ሃዋህው ባዕሉ እዩ ባዕሉ ይገልጸልካ እዩ። ብጣዕሚ ደስ ይብለካ። በስ ዓመትና ግበሮ። ዓመትና ግበሮ። ብጣዕሚ ጽቡቕ፣ ብጣዕሚ ጽቡቕ። ዓመትና ግበሮ እዩ። በቃ እንታይ እሞ ክንብል ኢና? ተሓጒስና። ተሓጒስኩም ኣለኹም። ካብዚ ንላዕሊ ሓጎስ የለን። ስለዚ ነቶም ደገ ዘሎ ኣሕዋትናስ እንታይ መልእኽቲ ተተሓላልፍሎም? ዋ፣ ንዑ ረኣዩ፣ ዓድኹም ረኣይዎ፣ ጽቡቕ ኣሎ። እንታይ ክንብል ካልእ ኢልና ኢና? ንስኻ ንሕና ንሪኦ ዘለና ጽቡቕ፣ ጽቡቕ ረኣዩ ንብሎ። ብጣዕሚ ጽቡቕ። እንታይ መልእኽቲ ተተሓላልፎ ዮሃና ትብሎ ሰብ? ንኹሉ ዮሃና፣ ንህዝቢ ኤርትራ፣ ንምክልኻል ኤርትራ፣ ንኹሉ ንህዝብታት ኤርትራ፣ ዋላ ንደገ ዘሎ ውሽጢ ዘሎ ዮሃና ንብሎም። ርሑስ መበል 35 ዓመት ይግበረልና ንብል። ኦኬ፣ የቐንየልና ኣሕዋት፣ በል ብሩኽ። መን ኢኺ ሽምኩም መጀመርያ ፈልጥኒ? ስኒት። ስኒት፣ ኦኬ። ሕጂ መጺኺ ዘለኺ ምስ ኣሕዋትኪ ብምሉኦም ኢኺ መጺኺ ዘለኺ፣ ሓቀይ ዶ? እወ። እንታይ ክትገብሪ ኢኺ መጺኺ ናብዚ? ክዛወር። ክትዛወሪ፣ ካልእ ከ እንታይ ክትርኢ? እንታይ መልእኽቲ ተተሓላልፍ ትደሊ? እዚ ሕጂ ናይ ሎማዓንቲ ንሪኦ ዘለና ሰለብሬት እንድዩ። ዮሃና ክንብል ኢና መጺና ንኹልና። እንታይ ከተሓላልፍ ትደሊ? ሕጂ ዮሃና ክትብልዮ ንመን ኢኺ ትደሊ? ንባባ፣ ንኹሎም ስድራ ቤት፣ ንኣሞታተይ፣ ኣኮታተይ፣ ኩላቶም። ንኹለን ሰላም ክትብለን ትደሊ። ኦ፣ ብጣዕሚ ጽቡቓት። ሕራይ በላ። ብጣዕሚ ጽቡቕ። የቐንየልና። ዮሃና ትብሎስ ንመን እዩ? እስኪ ኣጆኹም። ከመይ ኣሎ እዚ ውደ ዓመታት? እስሪ ኣለኹ ሕጂ ረኣዮ እሞ፣ መዓት ሰብ ሃዋሁ ኣሎ። ነዚ ክትሪኢ ከለኺ ከመይ ሕጎስ፣ ከመይ ትሕጎስ ኣለኺ? ከመይ ንስራሕ ከመይ ሕጎስ? ብጣዕሚ ጽቡቕ። እዋ፣ እንታይ ይስምዓኪ? እዋ። ብጣዕሚ ተሓጒስና። እዋ። ሃገርና ናጽነት ዝረኸበትሉ ዕለት ስለ ዝኾነ ብጣዕሚ ሕጎስ ማለት እዩ። ደስ ኢሉኩም? ደስ ኢሉና ከዓ ነውዕሎ ማለት እዩ። ብጣዕሚ። ሕራይ ዮሃና ክትብልዮ ትደሊሲ ንመን እዩ? ማለት ዮሃና መልእኽቲ ተሓላልፍ ወይ ተሓላልፊ መልእኽቲ? ንሙሉእ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ንኩሉ ሰብ። ንኩሉ ሰብ ማለት እዩ። ሕራይ ሕጂ ምስ መን ኢኺ መጺኺ? ምስ መዓዛይ። መዓዛ ክመጺኺ። ሽምኪ ደኣ መን ይበሃል? ሽምኪ እስከ ግለጽልና። ሉልያ። ሉላ፣ ካበይ ቦታ እዩ ሉላ? ሉልያ። ሉልያ። ሉልያ፣ ካበይ ቦታ እዩ ሉልያ? ካብ እንዳ ኮርያ። ካብ እንዳ ኮርያ ማለት እዩ። ስለዚ ንስኺስ ሕጉስቲ ኣለኺ ማለት እዩ። እዚ ክትርኢ ከለኺ ንዓኺሲ ደስ ኢሉኪ ኣሎ ማለት እዩ። ብጣዕሚ፣ ብጣዕሚ ማራ። ብጣዕሚ ደስ ኢሉኪ፣ ተሓጒስኪ ኣለኺ። ብጣዕሚ። ጽቡቕ፣ ጽቡቕ። በቃ የቐንየልና በሊ። ደሓን ዲኻ? ኩሉ ቤላ ድዩ? ቤላ። እዞም ቆልዑ ክርእየካ ከለኹስ ሕጉስ ኢኻ ዘለኻ። እወ። እንታይ ፊል ይስምዓካ ኣሎ? ሕጂ ሎማዓንቲ ሰለብሬት ይገብር ኣሎ ሰብ፣ ኢንዲፐንደንት ደይ ንዓና። ስለዚ ንዓኻስ እንታይ መልእኽቲ ተሓላልፍ? ከመይ ይስምዓካ ኣሎ? ዋይ፣ ናይ ናጽነት እሞ እንታይ ክትብሎ ኢኻ? እዋ። ናጽነት ኩሉ ነገር እዩ። ናጽነት ህይወትና እዩ። ናጽነት ብርሃን ዝረኣናሉ መዓልቲ እዩ። እዘን ደቅና ኸኣ ስለ ዘይፈልጦ፣ እቲ ናጽነት እንታይ ምዃኑ ኣብቲ ሓሳበን ልበን ኣቲኻ፣ ቀጻሊ እቲ ናጽነት እናስተማቐራ ንኽብላ ኸኣ ኣብዚ ተሓዊሰን። ብጣዕሚ ደቅኻ ብጣዕሚ ኣስተማቒረን ዘላ። እዚ ማልያ እዚ ገይረን ምምፀን እውን እዚ ትሪኦ ኣለኻ። ብጣዕሚ ደስ መግለጺ ናይ ኣርማና እዩ ማለት እዩ። ሶ፣ ተሓላልፎ መልእኽቲ ኣለካ ዶ? ተጀሚሩ ዘሎ ናይ ጽምዶ ናይ ሰላም ኣብ መፈጸምቱ በጺሑ፣ ንሕና ክንቀስን፣ ደቅና ከኣ ንቐጻሊ ቀሲኖም ክነብሩላ እዛ ዓዲ። እሱ እዩ ተስፋና። ርሑስ በዓል ናጽነት። ብጣዕሚ ጽቡቕ። የቐንየልና ሓወይ ማለት። ሰሰን በሃል። ሰሰን ካበይ ኢኺ? ኣስመራ። ካብ ኣስመራ። ሓብተይ ማዕረግ ከመይ ሽማ? ማርታ በሃል፣ ካብ ማርታ ኣስመራ። ካብ ኣስመራ ማለት እዩ። ሕራይ፣ ሕዚ ሰብሲ እዚ ኩሉ የውሃና ሰለብሬት ክገብር እዩ መፂኡ። ንዓኽን ሕጂ ከመይ ይስምዓክን ኣሎ? ከመይ ፊሊንግ ይስምዓክን ኣሎ? ብጣዕሚ ከመይ ኣሎ? እንደ ወሰን የብሉን ሓጎስና። ኣይግለጽን። እዋ። ብቃላት ክንገልጾስ ኣይንኽእልን ኢና። ብቃላት ክትገልጾ ኣይንኽእልን። እሞ ሕራይ የውሃና ትብልኦ ኣለክን ዶ? ፍልይ ዝበለ ሰብ ወይ ከዓ ንመን የውሃና ትብልኦ? መላእ ህዝቢ ኤርትራ። ኣሃ፣ ንሓይልታት ምክልኻል፣ ፕረዚደንት ኤርትራ። ንመን ኣሎ ዮሃና ትብለ ዝሓብተካ? ብጣዕሚ ድዩ ደስ ዝብለካ እዚ ሃዋህው ኩሉ፣ ሙሉእ ህዝቢ ኤርትራ፣ ንሓይልታት ምክልኻል፣ ንኩሉ ሰላም ዘሎ ማለት እዩ። ብጣዕሚ የቐንየልና በላ፣ በርኹም ሰብ ይግበረልክን ሓራይ ዶ? የላ፣ የቐንየልና። ስመይ ቶማስ ግርማ ይበሃል። እዋ። ካበይ ኢኻ? ዝመጻኹሉ ከባቢ ኸኣ ገጀረት። ካብ ገጀረት እዩ። ሕራይ፣ እስኻ ሲ እዚ ትሪኦ ዘለኻ ሃዋህው ትሪኦ ኣለኻ ሕጂ። ከመይ ይስምዓካ ኣሎ? እዚ ዝመጸ ሃዋህው ብኽንደይ ናጽነት ሓርነት ዝመጸኒ፣ ክንደይ ስውኣትና ዝተኸፍሉሉ እዩ። ንሕና ንኸነኽብሮ ስነ ስርዓት ጌርና ከነኽብሮ ኸኣ፣ ብኽብሪ መጺና ኣለና ናብዚ ማለት እዩ። እዚ ጎደና ሓርነት ከነውዕሎ መጺና ኣለና። ብጣዕሚ፣ ብጣዕሚ ጽቡቕ። ሕራይ፣ ምስ መን ኢኻ መጺኻ? ኣነ ምስዞም ኣዕሩኽተይ መጺአ ኣለኹ። ምስዞም ጀምዓ ኢኻ መጺኻ ዘለኻ። ብጣዕሚ ደስ ዝብል እዩ። ሕራይ፣ ዮሃና ትብሎ ሰብ ኣለካ ዶ? እዎ፣ መጀመርታ ንቤተሰበይ፣ ኩሎም ፈለጥተይ፣ ናይ ኩዕሶ ከተማ ኣሰልጠንተይ፣ ንኩሎም ህዝቢ ኤርትራ ኸኣ እንቋዕ ናብዚ ሰላማዊ በዓል ኣብጽሓና ክብሎም እደሊ። ስመይ ጥሉል ተኸስተ ይበሃል። ኦኬ፣ ካበይ ኢኻ? ካብ ኣስመራ እየ። ካብ ኣስመራ ማእከል። ብጣዕሚ ጽቡቕ። ስለዚ ምስ ደቅኻ መጺኻ ዘለኻ፣ ከመይ ትሪኦ ኣለኻ እዚ ሃዋህው እዚ? ብጣዕሚ ብዙሕ ሰብ እዩ መጺኡ ካብ ዝተፈላለዩ ቦታታት። ስለዚ፣ ከመይ ትገልጾ? ንዓኻ ከመይ ይስምዓካ ኣሎ እዚ ናይ 35 ዓመት ጽምብል ክኽበር ይመጽእ ዘሎ ሰብ ንዓኻ ከመይ ይስምዓካ ኣሎ? ጽቡቕ እዩ ዘሎ፣ ዋዕዋዕ መንፈስ እዩ ዘሎ፣ ሰብ ብምሉኡ ደቁ ሒዙ፣ ኩሉ መንእሰይ ብጣዕሚ ደስ ዝብል ህሞት እዩ ዘሎ። ብጣዕሚ ደስ ኢልካ ኣሎ። ስለዚ መልእኽቲ ተሓላልፎ ኣለካ ዶ? ዮሃና እየ ዝብል ንመላእ ህዝቢ ኤርትራ፣ እንቋዕ ናብ መበል 35 ዓመት መዓልቲ ናጽነት ኣብጽሐና እብል። ከምኡ እውን ንኩሉ ኣባላት ሓይልታት ምክልኻል ኤርትራ፣ ንኩሉ መንእሰይ ኤርትራ ብሓፈሻ፣ ከምኡ ድማ ንክፍለ ሰራዊት 54 ዮሃና ይብል። ኦኬ፣ ብጣዕሚ፣ ብጣዕሚ ጽቡቕ ዮሃና እንዳበልካ ድፍለየካ። የቐንየልና። ከመይ፣ ከመይ፣ ኣማን ዶ? ኩሉ ሰናይ ድዩ? ኣየ። ከመይ ኣለኹም? ቶሮንቶ፣ ቶሮንቶ፣ ኣጆ፣ ኣጆ። ካብ ቶሮንቶ እንዲኹም መጺኹም። ከመይ ኣሎ ሰለብሬት? ከመይ ትገብሮ? ከመይ ትገልጽዎ ኣሎ? መጀመርያ ፋልጠና ምስልካ። መን ክብል? በኹረ እበሃል። በኹረ ካበይ ኢኻ? ካብ ቶሮንቶ። ካብ ቶሮንቶ ኢኻ በኹረ። ቴድሮስ ወዲ ባሻይ። ካብ ቲኦ። ብጣዕሚ ደስ ዝብል እዩ ዘሎ። ስለዚ ከመይ ይስምዓኩም ኣሎ? እሶም ካብ ደገ ብምምጻኹም ሲ ከመይ ይስምዓኩም ኣሎ? ዋ፣ እንታይ ደኣ እዚ ፍስሃ ወደስታ እዩ ድብሎ እዚ እዩ ዘሎ። ባህ ድብል ምሸት፣ ሃዋህው ዘሎ፣ ምስቲ ኩሉ ህዝቢ ወጃዕጃዕ ክብል ከሎ ደስ ብለካ፣ ቆልዓ፣ ሰበይቲ፣ ኣረጊት፣ ንእሽተይ ኩሉ ወፂኡ ብዙ ትሪኦ ኣለና። ናይ ብሓቂ ደስ ዝበለ። ስለዚ ሕጉስ ኢኻ ዘለኻ? ብጣዕሚ ማራ፣ ማራ፣ ማራ። ብጣዕሚ ጽቡቕ። ስለዚ ኣብ ደገ ንዘሎ ሰብ እንታይ መልእኽቲ ተተሓላልፎ ትደሊ? ከምዚ ናተይ ንዓታቶም ኣጋጥሞም። ብጣዕሚ። ብኸመይ ማለት? እዚ ንሕና ነሕልፎ ዘለና ፌስታ ሓጎስን ደስታን ዘለዎ እዩ። ነቲ ዘይመጽእ ዘሎ ከኣ ንዓመታ ከምዚ እዋን ኣብዚ መጺኡ ሰለብሬት ክገብር። ብጣዕሚ፣ ብጣዕሚ። ወዲ ባሻ ሓወይ፣ ከመይ ይስምዓካ ኣሎ? ኣብዚ ምጻኻሲ ከመይ ይስምዓካ ኣሎ? እወ፣ ኣነ እኳ ቅድሚ ንዓይ ምሕታትካስ ንዓኻ ምስ ሓተትኩኻ። How do you feel? ኣነ ክገልጾ እንድሕር ኮይኑ ክበዝሓካ እንድዩ። እስከ ቁሩብ ሃበኒ ካብቲ ናትካ እስከ ስምዕ። እንታይ መሲልካ፣ ዓመት ዓመት ብኣጋጣሚ ክንመጽእ ከለና፣ ሕጂ ዓሚ ነይረ ኣብዚ መዓልቲ ናጽነት። ኩሉ ግዜ፣ ገርመካ፣ ፍሱህ ገጽ ኢኻ ትርኢ፣ ኩሉ ሰብ ተሓጒሱ ትርኢ። እዋ። ምኽንያቱ ንዚኣ እዩ እቲ ኩሉ ዝጻዕር ዝካየድ ዘሎ፣ ንኸምዚኣ ተሓጒሱ ንኽነብርን፣ ኣስተርሆ ክረክብን እንዲ። ሕጂ ደስ እዩ ዝብለካ፣ ኩሉ ሰብ ፍሽኽ እንዳበለ፣ ምስ እዋ። ደቁ፣ ምስ ኣሕዋቱ፣ ምስ ኣሕዋቱ፣ ምስ ኣዴታቱ፣ ምስ ገለ ኣዴታቱ፣ ብጣዕሚ፣ እዋ። ብጣዕሚ ደስ ይብለካ። ዳሕራይ ከምዚ ትሪኣ ዘለኻ ኸኣ ብርሃን ኮይናትና ኣላ ኣስመራ። ኩሉ ኸኣ ማለት ትስፉዋት ኢና ኩሉ ግዜ። እቲ ተስፋ ኸኣ ኣብ ቅድሜና እዩ ዘሎ። ስለዚስ፣ ነቲ ደይመጸ፣ በጋጣሚ ብስራሕ ብኩነታት ገለ ደይተዓመት መጸ ኸኣ እዋ። ድሕሪ ሕጂ ንዓመታ ይኹን ኣብ ዝኾነ ግዜ መጺኡ እንጂ ገብሮ ዓዱ፣ ዓድኻ ፍቶ፣ ኤርትራ ዓድኻ እያ። ሃገርካ ሃገርካ ፍተዋ። እዋ። ሃገርካ ከዓ ፅቡቅ ገይራ ትቕበለካ እያ። ብጣዕሚ ፅቡቅ። መልእኽቲ ተሓላልፎ ኣለካ ድዩ ዮሃና ትብሎ? ንምክልኻል ሓይሊ ኤርትራ መጀመርያ ንዑ ዮሃና። እዚ ኩሉ ፃዕሪ ገይሮም፣ እዚ ፃማ፣ እዚ ብርሃን ዝረኣዩና ንዓታቶም፣ ንኩሉ ህዝቢ ቶሮንቶ። ንኩሉ ህዝቢ ቶሮንቶ። ዋ፣ ንኩሉ ህዝቢ ቶሮንቶ፣ ንኩሉ ዘሎ ኣሕዋት ከዓ። ብጣዕሚ ፅቡቅ፣ ብጣዕሚ ፅቡቅ። ሓወይ ናተይ ከ፣ እንታይ ኣሎ ዮሃና ትብሎ? መርሓባ። እንታይ ኣሎ ዮሃና ትብሎ? ኣነ ናፅነት ናይ ብሓቂ ዝፍረ ናፅነት እዩ ንሪኦ ዘለና ነው። ንዓመታ ከምዚ ኢልና ብሓንሳብ ብሓባር ክነሕልፎ ደስ ይብለኒ። ንኩሉ ህዝቢ ኤርትራ ከዓ ዮሃና ይብል። ንዓመታ ከምዚ እዋን። Thank you። ብጣዕሚ ፅቡቅ። ዮሃና ትብሎ ተለካ ወዲ በኹሪ ሓውና? ዮሃና መጀመርያ ነቶም ኣብ ምክልኻልን ሃገር ዘውሕሱ ዘለዉ ኣሕዋትና ንኣሽቱን ዓበይትን ዮሃና መበል 35 ዓመት። ካብኡ ቀፂለ ከዓ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ዮሃና ብሎ። ብጣዕሚ ፅቡቅ። የቐንየልና ፕሮፌሰር ዮሃና። ሽምክን መን ሽምክ ሽም ስካብ መጀመርያ? ሰላም። ሰላም፣ ካበይ ኢኺ? ካብ ኤርትራ። ካብ ኤርትራ ማእኸል ኢኺ። ሕራይ፣ እዚ ሃዋህው እዚ ከመይ ይስምዓክ ኣሎ? ትሪኢ ኣለኺ? ኩሉ ሰብ ተሓጒሱ እዩ ዘሎ። እንታይ ይስምዓክ ኣሎ? ከመይ ይስምዓክ ኣሎ? ብጣዕሚ ሓጎስ ይስምዓኒ። ብክንደይ ኣሕዋትናን ኣቦታትናን ጀጋኑ ኣሕዋትና ዝመፀት ናፅነት ኣዝዩ ደስ ይብለና። መልእኽቲ ተለክ ተሓላልፎ ዮሃና ትብሎ? መልእኽቲ ንኩሉ ህዝቢ ኤርትራ ዮሃና። ኣብ ወፃን ብፍላይ ኣብ ምክልኻል ዘለዉ ከዓ ዮሃና ይብሎ። ብጣዕሚ፣ ብጣዕሚ ፅቡቅ ብላ። ዮሃና ብለኪ ንኩልኽን ርሑስ በዓል። ሰላም ዝሓፍተይ፣ ከመይ ኣለኽን? ደሓን ዲኺ? ከመይ ኣለኽን? ደሓን ዲኽን? ኣምላኽ ይመስገን። ኩሉ ሰናይ ድዩ? ሰናይ። ሕራይ፣ ብመጀመርያ ሽም ኣፋልጥና እስከ መን ክብል? ናርዶስ ስምኦን ይበሃል። ካበይ ኢኺ? ካብ ኣስመራ። ካብ ኣስመራ ፃዕዳ ማለት እዩ። እወ። ብጣዕሚ ፅቡቅ። ሕራይ መን ክብል? ዮርዳኖስ ገረዝጊሄር። ዮርዳኖስ ገረዝጊሄር። ሕራይ፣ እምበኣር ከዝኸረ ክትብል ኣለኹስ ብጣዕሚ ደስ እዩ ዝብል ክዳን ጌርክን ዘለኽን። Thank you፣ ብጣዕሚ ደስ ዝብል እዩ። ናይ ብሓቂ የመስግነካ። ከምዚ ከዓ ንዓመታ ብካልእ መንገዲ ታሽሙኻ ክመፀካ ተስፋ ንገብር። ብጣዕሚ ፅቡቅ። ሕራይ፣ እዚ ሃዋህው እዚ ክትሪኢ ከለኽንሲ እንታይ ይስምዓክን? ህዝቢ ኩሉ እዚ ብጣዕሚ፣ ብጣዕሚ ተሓጒሰ ናይ ብሓቂ። ካብ ዓሚ ሎብ ዘበንካ ዝበለፀ እዋ። እዮ ከዓ። ካብ ካርኒቫል ከዓ ሎብ ዘበንካ ተሳተፍክዋ ከዓ እዋ። ናይ ብሓቂ ኣድኒቀዮ ከዓ። ደስ ኢሉኪ? ናይ ብሓቂ ኣድኒቀዮ፣ ናይ ብሓቂ፣ ናይ ብሓቂ። ብጣዕሚ ፅቡቅ። ሓብተኪ ከመይ ኣለኺ? ከመይ ይስምዓኪ ኣሎ እዚ ብጣዕሚ ሰብ ትሪኢ ሓጎስ ዘለኺ? ይስምዓኒ። እዋ። ብጣዕሚ ኩሉ ኤርትራዊ ከምዚ ኢሉ ክሪኦ ከለኹ ሓጎስ ይስምዓኒ። በቃ ሓጎሰይ ወሰን ብጣዕሚ ፅቡቅ። ሕራይ እሞ ዮሃና ትብሎ ድመል ኣለክን? ዮሃና ትብሎ እስከ። ንቀዳምነት ንበዓል ቤተይ፣ ንደቀይ፣ ነቦይ፣ ንፋሚሊይ ከዓ ብምልኦም ከዓ፣ የዕሩኽቲ መሓዙተይ ከዓ። ብጣዕሚ ሓብተይ ከ? ኣነ እውን ስድራይ ብምልኦም፣ ደቀይ ከዓ። ደቂ ፋሚሊይ ብምልኦም። መማህርተይ፣ ተዓቢተይ። ብጣዕሚ ፅቡቅ። ሕራይ በላ። ዮሃና እንዳበልኩም ፈላለየክን። ዘይቀኒልና። ፍረ ዓደይ እናለ ሓንሓነ ገበለ። We are trying to have fun. Okay, you guys, where come from? Actually, I'm from Saudi Arabia. Saudi Arabia. What about you? Yeah. So how you feel, guys, when you see these people? A lot of people It feels enjoying so nice. It feels so nice with a lot of people. You know what I'm saying? In our country. I mean, there's nothing a lot to say, but like, thank God, actually, so nice. So you guys celebrate good, eh? Yeah, we are celebrating nice with our cousins, with our, like, everything. Everything, right? It feels so nice. Oh, that's good. How are you, man? Salam alaikum. How are you? Everything's good? Yeah, how you guys celebrate? How's going on in here? How you feel, guys? Yeah, شوي، شوي. But you guys, you all, like, I speak a little bit. Do you speak English a little bit? قروب، قروب. Or just قروب، قروب. The same Tigrinya. The same Tigrinya. احنا بنقول لك بالعربي. Oh, okay. احنا بنحتفل معاكم بعيد الاستقلال. Doesn't matter. You can talk like Arabic. تمام. Yeah. So how you feel? الاستقلال. احنا مبسوطين معاكم، بنحتفل معاكم، ودي حاجة يعني ايه، حاجة جميلة يعني. How you الأجواء جميلة. So how you feel when you see these people in here? How you feel? Like, just, you can talk Arabic, doesn't matter. Yeah, you can explain by Arabic. People good. كله بالتجرين صباح. صباح، صباح. كله صباح. So you enjoying it? We enjoy, yeah. Yeah, right? Enjoy, yeah. Okay, good. Happy Independence Day. All right. Yeah. ሰላም፣ ሰላም። ከመይ ኣለኺ? ደሓን ዲኺ? ከመይ ኣለኺ? ደሓን ዲኺ? እግዚኣብሔር ይመስገን። እስከ ካበይ ኢኺ? ሽምኪ እስከ ሃብና። ሽመይ ሳባ የማነ ይበሃል። እዋ፣ ሕጂ ትሪኢ ኣለኺ፣ ኩሉ ሰብ ተሓጒሱ ኣሎ። ሕጂ ንዓ ከመይ ይስምዓኪ ኣሎ? እንታይ ይስምዓኪ ኣሎ? ብጣዕሚ ጽቡቅ፣ ብጣዕሚ ጽቡቅ። 24 ግንቦት ዓመት ዓመት ብጣዕሚ ጽቡቅ ይስምዓኒ። ህዝቢ ኤርትራ ሰላም፣ ምክልኻል ሃገር ዘለኻ፣ መንግስትና ደው በለልና፣ መንእሰይና፣ ኩላትኩም ርሑስ በዓል፣ ርሑስ ሓድሽ ዓመት። ብጣዕሚ፣ ብጣዕሚ። 24 ግንቦት ግበረልና። ብጣዕሚ ጽቡቅ። ንዓመታ እዚ እዋን ብሰላም የጽንሓና። ብጣዕሚ፣ ብጣዕሚ ጽቡቅ። ሕራይ ዮሃና ትብልዮ ኣለኪ ዶ? ዮሃና ንኩሎም ደቀይ፣ ምክልኻል ዘለዉ፣ ምሳይ ዘለዉ፣ ንኩሎም ደቀይ ሰላም ይብሎም። ንዓኻትኩም ከኣ ብጣዕሚ ዕድመን ጥዕናን ሃብኩም። ኣሜን፣ ኣሜን። ብጣዕሚ ጽቡቅ። የቐንየልና። ፍረ ዓደይ እናለ ሓንሓነ ገበለ። መን ኢኺ ሽምኪ? ሆሳና ተስፋ። መን ኢልክኒ? ሆሳና። ሆሳና። ሆሳና፣ ሕጂ መጺኺ ኣለኺ ናብዚ ሓቀይ ዶ? እንታይ ክትገብሪ ኢኺ መጺኺ ዘለኺ ናብዚ እስከ ንገርኒ። ክዛወር። ክዛወር ካልእ ኸ? ክዘናጋዕ። ክዘናጋዕ። ምስ ኩሎም ኣሕዋተይ። እዋ። ሕራይ፣ ሕጂ ነዚ ሰብ ምስ ረኣኽዮ እዚ ኣብዚ ዮሃና ንመን ክትብልዮ ትደሊ ዮሃና? ንኹሎም ኣሕዋተይ ኣብ ደገ ዘለዉ፣ ኣብ ጁባ ዘለውና ንኹሎም። ንኹሎም ክትብልዮም። ነደይ ንዓባየይ። ዓደይ። ኦኬ፣ ሕራይ በላ፣ ብጣዕሚ ጽቡቕ። የቐንየልና። ዮሃና ብለኩም፣ ሕራይ ዶ? ኦኬ፣ ባይ። ሕራይ፣ መን ሽምካ? ሂዛብ። ሂዛብ? እንታይ ክትገብር ኢኻ መጺኻ ሂዛብ? ሕራይ ንገረኒ እስከ፣ እንታይ ክትገብር መጺኻ? ዮሃና ከሕልፍ። ዮሃና ንመን ኢኻ ትብሎ መጺኻ? ንኹሉ ህዝቢ ኤርትራ። ሓቀይ ዶ? እዋ። ብጣዕሚ ጽቡቕ። ብራቮ፣ ብራቮ፣ ነፊዕካ ኣለኻ። ብጣዕሚ ጽቡቕ። መን ኢኺ ሽምኪ? ተብሃት። ፔፓ፣ ፔፓ እንታይ ክትገብሪ መጺኺ ዳና? ምስ መን መጺኺ? ባባ። ምስ ባባ መጺኺ? እወ፣ ሕጂ ክትብለኒ ጸኒሕኪስ ግጥሚ ኣለኒ ክትብለኒ ጸኒሕኪ። ሓቀይ ዶ? ግጥሚ ኣለኪ ምሽ? እስከ በላ እታ ግጥሚ እስከ በላ፣ እንታይ ክትብልያ? ናጽነት። ናጽነት፣ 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 ብዙሕ ህይወት ተኽፍለላ፣ ብዙሕ ደም ዝሓተተት፣ ብሕልሚ ብትምኒት እኳ ዘይተረኽበት፣ ወዲቖም ስሊኣ ቀያሕቲ ጸለምቲ፣ ሰለም ከበሉ ንሓንቲ መዓልቲ፣ ህይወቱ ብምውራ ትገሃድ ምእንቲ፣ ንስነቶም ሓሊፉ ኣብ በረኻ ምስ ኣራዊት፣ ንቕድሚት ዝምርሹ ዘይብሉ ንድሕሪት፣ ኣብ ክንዲ ሕጸ መርዓ ዝመረጹ መስዋእትነት፣ ምእንቲ እዛ ሃገር፣ ምእንታ ክብሉ ናጽነት። ብትካቦ መጻኪን ሓላን ይሃቡናን፣ ኩለን ፌስልኪ ኣንፈልጠን ምማን፣ ኩሉ ኣፊልኪ ካብ ቆላ ክበዝሓ፣ ንስነት ክበኩካ ዘይዕዞ ተዓሳ፣ ካብ ትሽዓተ ብሄራት ንሳቶም ንሱ ንሳ። ዋጋኺ ክቡር እዩ ዘይትመን ብቐሊል፣ ኣጽኒዕና ሓንዘኪ ከይብለኪ ሸለል፣ በቶም ዝሓለፉ ንምሕል ንጥሕል፣ በቶም ዝሓለፉ ንምሕል ንጥሕል፣ ዘዕኑ ስዋትና ዓወት ንሓፋሽ። ዓወት ንሓፋሽ። ኦ፣ ብጣዕሚ ጽቡቕ። ዋው፣ መን ኣምሂሩኪ እዚ ኩሉ? መን ምሂሩኪ እዚ ኩሉ ደኣ? ከመይ ፈሊጥክዮ? ኣብ መምሃራን፣ መን ሽማ መምሃር? ከመይ ትምህርቲ ኢኺ? ቀጽባሕ። ኦ፣ ሕራይ፣ መልእኽቲ ኣለኪ ዶ ሕጂ? ንመን ንመን ኢኺ ዮሃና ክትብሊ ትደልዪ? ማማ። ንማማኺ፣ ንባባኺ። ሓቀይ ዶ? ኦ፣ ብጣዕሚ ጽቡቕ። ክንደይ ዕድሜኺ? 4። 4 ዕድሜኺ። ዋ፣ 4 ዕድሜ እዚ ኩሉ ግጥሚ ትኽእልዮ። ዋ፣ ብጣዕሚ ንፍዕቲ። ቀጽሊ እዛ ጓለይ፣ ሕራይ ዶ? ብጣዕሚ ንፍዕቲ። ሰላም በል ንበል፣ ሕራይ ዶ? ዮሃና፣ ዮሃና፣ ሕራይ እዛ ጓለይ። ዋው። መን ክብል ሽም? ኣስካሉ ንጉሰ። ኣስካሉ ንጉሰ። ሕራይ ኣስካሉ ንጉሰ። እዚ ሃዋሁ እዚ ከመይ ይስማዓኪ ሎም ስራሕ? ብጣዕሚ ጽቡቕ፣ ብጣዕሚ ጽቡቕ። ክብሪ ምስጋና ይኹን። ብጣዕሚ ጽቡቕ። ነመስግን። ብጣዕሚ ደስ ኢሉኪ ኣሎ ማለት እዩ። እወ። ኦኬ፣ ብጣዕሚ ጽቡቕ። እሞ ሕራይ ዮሃና ትብልዮ መልእኽቲ ኣለኪ ወይ መልእኽቲ ኣለኪ ተሓላልፊ ኣለኪ ዶ? ንስምረት ጓለይ ምስ ደቃ፣ ንሚካል ጓለይ ምስ ወዳ፣ ከምኡ ንሙሉእ ስድራ ቤት። ንኹሉ ስድራ ቤት ማለት፣ ንመላእ ህዝቢ ኤርትራ ማለት እዩ። ንመላእ ህዝቢ ኤርትራ፣ ንሓይልታት ምክልኻልና፣ ኢሳያስ ኣፈወርቂ ምስ ደቁ ምስ ቤተሰቡ ዮሃና ይብል። ብጣዕሚ ጽቡቕ። እዛ ቆልዓ ዳ ስለ ጌርክላ ዘላ ሽኮሪና ቆልዓ ባካ እስከ ርእኒ። ዋው፣ ኤርትራ ጌርክላ ኣለኹ። ብጣዕሚ ጽቡቕ፣ ደስ ዝብል። ብጣዕሚ ጽቡቕ፣ ደስ ዝብል። እስከ ብጣዕሚ ጽቡቕ። ኩሎም ገይሮም ኣሎ ምልክት። ብጣዕሚ ጽቡቕ። ሕራይ በላ ዮሃና ክብለኩም ደልየ ንኹልኹም መላእ ቤተሰብ። ሕራይ። ሓወይ ናተይ፣ ከመይ ውዒልኩም? ደሓን ዲኹም ጀምዓ? ወይ ዘለኹሞ? ከመይ ኣለዉ ዳኣመታት? ከመይ ኣሎ? ከመይ ሰለባ ተኽብርዎ ኣለኹም? ጽቡቕ፣ ኣምላኽ መስገን። ቤላ ምሽ? ቤላ ዓይነት ጽቡቕ። ቤላ ጽቡቕ። ሕራይ ሕጂ ምስ መን ኢኻ መጺኻ ዘለኻ? ምስዚኦም ኣባላትና እዮም። ኣብ ናይ ምንታይ ኣባላት እዮም? ኣባላትና ናይ ስፖርት እዮም። ስፖርት እዮም ማለት እዩ። ብጣዕሚ ጽቡቕ። ስፖርት ተኣኪብና ኢና ንመጽእ ዘለና። ብጣዕሚ ጽቡቕ። ሕራይ፣ እዚ ሃዋሁ እዚ ክትሪኦ ከለኻሲ ከመይ ይስምዓካ ኣሎ? እንታይ ኣሎ መግለጺ? መስገን። ከም ሎሚ ንዓመታ የርእየና። እዋ። ጽቡቕ። ብጣዕሚ ደስ ኢልካ ኣሎ ማለት እዩ። ጽቡቕ ደስ ኢሉኒ ኣሎ። ኦኬ። ምስ ኩሎም እቶም ናይ ስፖርት ምሳይ ኩልና ናትና ተጠርኒፍና ከምዚ ኢልና ክንርኢ ከለና፣ ምስ ኩሉ ህዝብና ከምዚ ኢልና ክንዛወር ደስታ እዩ ዝስማዓኒ። ደስታ ይስማዓካ ኣሎ ማለት እዩ። ጽቡቕ ከዓ ንብል ዘለና። ብጣዕሚ ጽቡቕ። ሕራይ፣ ዮሃና ትብሎ መልእኽቲ ተተሓላልፎ ኣለካ ዶ? እዎ፣ ጽቡቕ። ኣነ ዮሃና ዝብሎ ንሓይልታት ምክልኻል ኤርትራ ቀዳማይ፣ ድሕሪኡ ከዓ ስድራይ፣ ኣባላተይ ከዓ እዚኦም ምሳይ ይጻወቱ ኣለዉ። ሰላማት፣ ሰላማት፣ ደሓን ዲኹም ኣሕዋት ናተይ? ከመይ ኣሎ? ኩሉ ሰናይ ድዩ? ከመይ ኣሎ በዓላት? ከመይ ኣሎ ዞባ? ከመይ ይስማዓኩም ኣሎ? ከመይ ይስማዓኩም ኣሎ እስከ? ሕራይ፣ ብመጀመርያ ግን ሽምኩም እስከ ኣላልዩና። ናርዶስ። ናርዶስ፣ ሓወይ ናተይ ከ? ኣነ ቢንያም ንጉሰ። ቢንያም ትበሃል። ካበይ ኢኹም? ካብ ኣስመራ ኢና። ካብ ኣስመራ ማእከል ኢኹም። ብጣዕሚ ጽቡቕ። ሕራይ፣ እዚ ትሪኦ ዘለኹም ሃዋሁ ሲ ከመይ ይስማዓኩም ኣሎ? ሕጂ ምስ ደቅኹም ኢኹም መጺኹም ዘለኹም፣ ከመይ ይስማዓኩም ኣሎ ሕጂ? ጽቡቕ፣ ደስ ዝብል። ከመይ ይስማዓኪ ኣሎ ሓብተይ ከ? ጽቡቕ፣ ብጣዕሚ። ብጣዕሚ ደስ ኢልኩም ኣሎ? ብጣዕሚ። ሕራይ፣ እንታይ ኣሎ ዮሃና ትብሎ? እንታይ ኣሎ መልእኽቲ ተሓላልፎ ትደልዩ? ዮሃና ንመላእ ህዝቢ ኤርትራ፣ እንኳዕ ናብ መበል 35 ዓመት በዓል ናጽነት ኣብጽሓና። ኣብ ውሽጥን ኣብ ደገን ዝርከብ ማለት እዩ። ብጣዕሚ ጽቡቕ። ሓወይ ከ እንታይ ኣሎ መልእኽቲ ተሓላልፎ ዮሃና ክትብሎ ትደሊ? ኦኬ፣ ርሑስ በዓል ንመላእ ህዝቢ ኤርትራ፣ ንሓይልታት ምክልኻል፣ ከምኡ እውን ንፕረዚደንት ኢሳያስ ኣፈወርቂ እንኳዕ ነዚ ዕለት እዚ ኣብጽሓካ ንብል። ተወሳኺ ንኹሉ ህዝቢ ኤርትራ ሰላም፣ ፍቕሪ፣ ቅሳነት ዘውርድ ዘበን ይግበረልና። ብጣዕሚ፣ ብጣዕሚ ጽቡቕ። ርሑስ በዓል፣ ርሑስ ሓድሽ ዓመት። እዋ። ኩሉ ኣብ ወጻኢ ሃገር ዘሎ ናብዚ ዓዲ መጺኡ ኩሉ ስርሑ ሰሪሑ ምስ ስድርኡ፣ ኩሉ ምስ ደቁ፣ ምስ ኣሕዋቱ ተራኺቡ ብፍቕርን ብስኒትን ክነብር ደስ ይብለና። እዚ ከምኡ ኢና ንምነ በቃ። ኩልኻ ትምነዮ፣ ያ፣ ብጣዕሚ። ንዓመታ ከምዚ እዋን። ከምዚ እዋን ንዓመታ የርእየና። ብጣዕሚ ጽቡቕ፣ የቐንየልና። ንዓመታ ከምዚ እዋን። የቐንየልና፣ ብሩኽ ምሸት፣ ሰሰናዩ። ከመይ፣ ከመይ፣ ደሓን ዲኹም? ዋው፣ ናይስ። ክርእየኩም ከለኹስ ብጣዕሚ ጽቡቕ። ሕራይ ብመጀመርያ ሽምኩም ኣፋልጡና። ኣሚር ያሲን። ሴም ሃብቱ። መሓመድ ስዒድ ጀማል። መሓመድ ስዒድ ጀማል። ሕራይ እምበኣርከስ ክርእየኩም ከለኹ ማማ ሚያ ብጣዕሚ ጽቡቓት ኢኹም ዘለኹም። ስለዚ ነዚ በዓል እዚ ኢልኩም ዲኹም ኣስሪሕኩሞ ነዚ? ነዚ በዓል እዚ ኢልና ኢና ኣስሪሕናዮ። ኣስሪሕኩም። ሕደ ናይ ገዛውቲ ጌርና ንኽእል እዩ። ኣበይ ገዛውትኹም ሕጂ? ኣብዚ ከባቢ መደበር። መደበር። ስለዚ ነዚ በዓል እዚ ኢልኩም ዲኹም ኣስሪሕኩሞ ማለት እዚ? ብጣዕሚ፣ ብጣዕሚ ደስ ዝብል እዩ። ሕራይ እሞ እንታይ ተሰሚዕኩም ሕጂ? ነዚ ህዝቢ ክትርእዩ ከለኹም ተሓጒሱ ኩሉ ሰብ ትርእዩ ከለኹም ሓቀይ ዶ? ስለዚ ዮሃና እንዳበልኩ ንዓኹም እንታይ ይስምዓኩም ኣሎ ሕጂ? ከመይ ይስምዓኩም ኣሎ? ጽቡቕ፣ እንታይ እሞ መግለጺ የብልናን። ሕጉሳት ኢና በዚ ዘሎ ኣቀራርባ ብኹሉ። ድሕሪ እዚ እውን ገና እንዲ ዘሎ ክሳብ ዝኣክልሲ እዋ። ጽቡቕ ኢና ከኣ ንምነ። ጽቡቕ ትምነዩ። እዋ። ብጣዕሚ ጽቡቕ። ሕራይ ዮሃና ትብልዎ መልእኽቲ ኣለኩም ዶ? ዮሃና ትብልዎ። ሕራይ። ንመላእ ህዝቢ ኤርትራ። ንመላእ ህዝቢ ኤርትራ። ብፍላይ ፕሬዚደንት ኢሳያስ ኣፈወርቂ። ንመላእ ህዝቢ ኤርትራን ኩላ ሓይሊ ምክልኻል። ኣብ ኤርትራ ደለዉ፣ ወጻኢ ደለዉ፣ ኩሉ ሓይልታት ምክልኻል። ብጣዕሚ ጽቡቕ። በዓል ናጽነት ክግበረልኩም። ብጣዕሚ፣ ብጣዕሚ ጽቡቕ። ሕራይ ክሓተኩም፣ ነዚኣ ንኽትሰርሑ ዘገደደኩም ሲ ብምንታይ ኢኹም ጀሚርኩማ? ነዚኣ ሲ ብጣዕሚ ጽቡቕ። መን እዩ ዲዛይን ሂብኩም? ሰሚር ይበሃል። ሰሚር ዝበሃል ዲዛይነር ሰሚር ሂብኩም። ዲዛይነር። ኦ፣ ብጣዕሚ ጽቡቕቲ። ብጣዕሚ ጽቡቕ። ሕራይ በሉ እምበኣርከስ፣ ዮሃና እንዳበልኩኹም። ወሊድኪ ኢኺ ሃገር ከም ነብሲ ኣፍቃሪ። ዓደይ፣ ዓደይ፣ ጓል ቀይሕ ባሕሪ፣ ወሊድኪ ኢኺ ሃገር ከም ነብሲ ኣፍቃሪ።